سلام وسناي كبرى تختاتلتنا ناب كانالنا فقر مسكلو انقع بسلام مساكم لو ما عندي كاب تختاتلتنا استتقلب عرستي حزنا لكم مزينا لنا السوخاء اينشتيكس جيلد زملكتيو اذا اينشتيكس جيلد بمأتوي وي مجمر غنزب لنا نترجمون نخيل كم تلمود كا بحطون ملسن غيرنا بحسب زباله كنبروهم في التمينا سنة نكتتعلم لكم Einstiegs Geld እንታይ ማለት እዩ እዚ Einstiegs Geld መእተዊ ወይ መጀመሪ ገንዘብ ኢልና ክንተርጉሞ ንኽእል ኢና እዚ መጀመሪ ገንዘብ ረህራሃዊ ደገፍ ንሓደ ብጆብ ሰንተር ሓገዝ ወይ ደገፍ ዝረክብ ዘሎ ሰብ ዝኽፈል ገንዘብ እዩ እዚ ክፍሊት ወይ ሓገዝ እዚ ንመን እዩ ዝምልከት እዚ ክፍሊት እዚ ዝኽፈል ብጆብ ሰንተር ክትሕገዝ ድሕሪ ምጽናዕኻ ቀዳማይ እንድሕሪ ደኣ ማሕበራዊ ኢንሹራንስ ዝኽፈሎ ስራሕ ኮይኑ ሶሻል ፊዚሽንስ ፍሊሽቲግ ብሸፍቲጉም ዝብልዎ ማለት እዩ ወርሓዊ እቶቱ ከዓ ካብ 450 ንላዕሊ ዘለዎ ምስ እትጅምር ወይ ከዓ ካልኣይ ናትካ ትካል ትሰርሓሉ ቀንዲ ስራሕ ብውሕዱ ሰሙናዊ 15 ሰዓት ትሰርሓሉ ወይ ንኽትሰርሓሉ መደብ እንተለካ እዩ ሃውፕቤሩፍሊሸ ዜልብስቴንዲሽካይት ይበሃል ብጀርመን ማለት እዩ ኣብዚ ናትካ ትካል ክትምስረት እንተወሲንካ እቲ ትካል መሰረት ዘለዎ ስሩዕ ድሕረ ባይታ ንቁጠባዊ ንድፈታቱ ዝምልከት ብቁዕ ምዃኑ ዝተረጋገፀ ክኸውን ኣለዎ ነቲ ቢዝነስ ፕላን ዝምልከት ማለት እዩ ኣብዚ ሕጂ ተሞክሮ ወይ ትምህርታዊ ኣፍልጦ ነቲ ትምስርቶ ዘለኻ ዓይነት ትካል እንተለካ ነቲ ሓገዝ ንኽትረኽቦ ይሕግዘካ እዩ በየናይ መንገዲ ካብቲ ናይ ጆብ ሰንተር ሓገዝ ትወፅእ ኣለኻ ብዘየገድስ ግን እቲ ክትገብሮ ወሲንካ ዘለኻ ስራሕን እቲ ተቕርቦ ዘለኻ ሓተታን ጥቃጥቃ ክኸውን ኣለዎ ማለት ኣብ መንጎ ናይ ግዜጋ ክህልዎ የብሉን እቲ ቀንዲ ዕላማ ናይ ዝሓገዝ እዚ ከዓ ነቲ ዝድገፍ ዘሎ ካብቲ ደገፍ ናይ ጆብ ሰንተር ወፂኡ ኣብ ናይ ስራሕ ዓለም ተዋፊሩ ነብሱ ንኽኽእል እዩ ቀንዲ ክንፈልጦ ዘለና ግን እዚ አይንሽቲክስ ጌልድ ዝበሃል ክወሃብ ዝኽእል ክፍሊት እዩ አይነ ካን ላይስቱም ይብልዎ ብጀርመን በዚ ከዓ እቲ ዘለኻዮ ጆብ ሰንተር ጥራሕ እዩ ዝውስን ክፍቀደካን ዘይክፍቀደካን እዚ ማለት ከዓ ነዚ ደገፍ እዚ ንምርካብ ከሲስካ ክትረኽቦ ትኽእል ሕጋዊ መሰል የብልካን ማለት እዩ ካልእ ክንፈልጦ ዘለና ንቐረጽ ዝምልከት ከዓ እዚ አይንሽቲክስ ጌልድ ንምንታይ ትጥቀመሉ ውሱን ስለ ዝኾነ ስፌክ ግቡንድነ አይናመ ይበሃል ብጀርመን ምስቲ ቀረጽ ዝኽፈሎ እቶትካ ኣይሕሰብን እዩ በዚ ከዓ እዚ ደገፍ እዚ ኣብ ትሕቲ እቲ ፕሮግሬሲዮንስ ፎ ባሃልት ዝበሃል ኣይኣቱን እዩ ስለዚ ቀረጽ ኣይክፈሎን እዩ ፕሮግሬሲዮንስ ፎ ባሃልት ንቐረጽ ዝምልከት ካልእ ኣርእስቲ እዩ ብሕፅር ዝበለ ግን ሓደ ካብቲ ሕጋዊ ድሕረ ባይታ ንቐረጽ ዝምልከት ኮይኑ ገለ ክፋል ቀረጽ ዘይክፈሎ እቶታት ነቲ ፐርሰንታዊ ክፍሊት ቀረጽካ ከብዝሖ ከም ዝኽእል ዝሕብር እዩ ነዚ ናይ አይንሽቲክስ ጌልድ ሓተታ ኣበይ ዘቕርቦ እቲ ሓተታ ኣብቲ ናትካ ጆብ ሰንተር ኢኻ ተቕርቦ ኣብኡ ከዓ እቲ ደገፍ ክሳብ ክንደይ ካብቲ ናይ በቲ ማሕበራዊ ሕጊ ካልኣይ መጽሓፍ መሰረት ዝወሃበካ ዘሎ ሓገዝ ንኽትወፅእን ኣብቲ ናይ ስራሕ ዓለም ንኽትኣቱን ይሕግዘካ ይምርመር እቲ ዝወሃበካ ብዝሕ ገንዘብ ክንደይ እዩ ነቲ ዝወሃበካ ብዝሕ ገንዘብ ዝምልከት እቲ ነቲ ጉዳይ ሒዝዎ ዘሎ ሰራሕተኛ ባዕሉ ገምጋም ወሲዱ እዩ ዝውስኖ መሰረታዊ ድሕረ ባይታ ነቲ መወሰኒኡ ግን እቲ አይንሽቲክስ ጌልድ ፈርኦርድኑንግ ዝበሃል ምስቲ ዓንቀጽ 16 ቢ ማሕበራዊ ሕጊ ካልኣይ መጽሓፍ ብተወሳኺ ዝተኣወጀ ውሳኔ እዩ እዚ ውሳኔ እዚ ከዓ ብመሰረቱ ክልተ ዓይነት ናይ ውሳኔ መንገዲ እዩ ዝሕብር ንሰን ከዓ መጀመርያ እቲ ብውልቃዊ ደረጃ ዝውሰን ውሳኔ ዓንቀጽ ሓደ ናይቲ ኣዋጅ ካልኣይ ሓፈሻዊ ኣጠማምታ ናይቲ አይንሽቲክስ ጌልድ ዓንቀጽ 2 ናይቲ ኣዋጅ እዩ እቲ ብውልቃዊ ደረጃ ዝውሰን ውሳኔ እንታይ ይመስል በቲ ናይ ውልቃዊ ደረጃ ዝውሰን እንተደኣ ኮይኑ ኣብ ርእሲ እቲ ወርሓዊ ዝወሃበካ ዘሎ ሓገዝ እቲ አይንሽቲክስ ጌልድ ይፍቀደካ ማለት እዩ እቲ መሰረታዊ ደገፍ ናይቲ አይንሽቲክስ ጌልድ ከዓ እንተበዝሐ 50 ሚእታዊ ናይቲ ዝወሃበካ ዘሎ ሓገዝ እዩ ብዙሑ ንምሳሌ ሓደ ንበይኑ ዝነብር ብጆብ ሰንተር ዝሕገዝ 446 ዩሮ ይወሃብ ኣብ ልዕሊ እዚ ከዓ 50 ሚእታዊ ናይ ዝወሃቦ ዘሎ ሓገዝ ናይ አይንሽቲክስ ጌልድ ይወሃብ ማለት እዩ 50 ሚእታዊ ከዓ 223 ማለት እዩ ኩሉ ሙሉ ሕጂ 446 ተደምሮ 223
ሰለስተን 669 ኢሮ ይወሃባሉ ማለት እዩ ነዚ መሰረታዊ ገንዘብ እዚ መመላእታ ገንዘብ ክውሰኹ ይከኣል እዩ እዚ ከዓ ነቲ ካብ ስራሕ ወፃኢ ዝነበርካሉ ግዜን ነቲ ብዝሒ ናይታ ማሕበራዊ ሓገዝ ዝግበረላ ዘሎ ስድራ ኣብ ግምት ዝእቱን እዩ ንምሳሌ ብውሕዱ 2 ዓመት ከይሰራሕካ እንተዳ ጸኒሕካ 20 ሚእታዊ መመላእታ ትረክብ 6 ወርሒ ከይሰራሕካ እንተ ጸኒሕካ እሞ ኣብ ናይ ስራሕ ዓለም ንኽትኣቱ ፍሉይ ጸገም እንተለካ ከዓ 20 ሚእታዊ መመላእታ ትረክብ ብሓባር ምስ ካልኦት ኣብ ሓደ ዳርስ ገማይንሻፍት ትነብር እንተሊኻ ከዓ ንነፍስ ወከፍ ኣካል 10 ሚእታዊ መመላእታ ትረክብ ንኣብነት ሓደ ሓገዝ ዘለዎ ሰብ ምስ ብፀይቱ ንልዕሊ 2 ዓመት ኣብቲ ከም ማሕበራዊ ሓገዝ ዘድልዮም በዳፍስ ገማይንሻፍት ዝበሃል ይነብር እዚ ማለት ከዓ እቲ ወርሓዊ ዝወሃቦ ሓገዝ 401 ኢሮ እዩ ዝኸውን ዘሎ ማለት እዩ ሕጂ ግን ሓደ ስራሕ ሶሻል versicherungspflichtige beschäftigung ዝበሃል ይጅምር እቲ ዝወሃቦ einstiegsgeld ሕጂ 50 ሚእታዊ ካብቲ ዝወሃቦ ዘሎ ሓገዝ እዚ ከዓ 50 ሚእታዊ ካብ 401 ኢሮ 200 ኢሮን 50 ሳንቲም ይኸውን ኣሎ ማለት እዩ ናይቲ ንልዕሊ 2 ዓመት ዘይሰርሖ ዝነበረ ከዓ መመላእታ 20 ሚእታዊ ኣለዎ እዚ ማለት ከዓ 20 ሚእታዊ ካብ 401 ኢሮ 80 ኢሮን 20 ሳንቲም ይኸውን ኣሎ ማለት እዩ ኣብ ልዕሊኡ ከዓ ምስ ሰበይቱ ኣብ ሓገዝ ስለ ዝነብር 10 ሚእታዊ መመላእታ ኣለዎ እዚ ከዓ 10 ሚእታዊ ካብ 401 ኢሮ ከዓ 40 ኢሮን 10 ሳንቲም ይኸውን ኣሎ ማለት እዩ ብጠቕላላ ሕጂ 250 ኢሮ ተደምሮ 80 ኢሮን 20 ሳንቲምን ተደምሮ 40 ኢሮን 10 ሳንቲምን 320 ኢሮ 80 ሳንቲምን ኣብ ልዕሊ እቲ ዝወሃቦ ዘሎ 401 ይወሃብ ማለት እዩ ኩሉ ብሙሉ ሕጂ 721 80 ሳንቲምን ይወሃብ ኣሎ ማለት እዩ እቲ ዝወሃበካ einstiegsgeld ግን እቲ መሰረታዊ ገንዘብን መመላእትኡን ማለት እዩ ኣብቲ ናይ ውልቃዊ ኣወሳስና ደረጃ einzelfall bezogen bemessen እንተ በዝሐ ነቲ regel höchstsatz ዝበሃል ወርሓዊ ዝወሃበካ ሓገዝ ኣብዚ ግዜ እዚ 446 ኢሮ እዩ ዘሎ ክሓልፎ የብሉን እዚ ማለት ከዓ እንተ በዝሐ እቲ ዝወሃብ ደገፍ ማለት እቲ ወርሓዊ ዝኽፈለካ regel satz ተደምሮ einstiegsgeld 446 ተደምሮ 446 ኢሮ 892 ኢሮ ይኸውን ኣሎ ማለት እዩ እቲ ካልኣይ በቲ ሓፈሻዊ ኣጠማምታ ናይቲ einstiegsgeld አንቀጽ 2 ናይቲ ኣዋጅ ማለት እዩ ብኸመይ ይውሰን እዚ ኣጠማምታ እዚ ንብፍሉይ ናብ ናይ ስራሕ ዓለም ንምጽንባር ሓገዝን ደገፍን ንዘድልዮም ሰባት ኣድላይ እንተኾይኑ ጥራሕ እዩ ዝግበር ኣድላይ ክገብሮ ዝኽእል ነጥብታት ከዓ ንነዊሕ ግዜ ክትሕገዝ እንተጸኒሕካ ጥዕናዊ ጸገም እንተለካ ስደተኛ እንተኾይንካ ዕድመኻ እንዳልዓለ ዝኸደ እንተኾይኑ ንበይኖም ውሉድ ዘዕብዩ ዘለውን ኣንስቲ ምስ ብጻየን ኣብ ማሕበራዊ ሓገዝ ዝነብራ ምስ ቆልዑት ወይ ብዘይ ቆልዑትን እዩ ነዞም ሰባት እዚኦም እቶም ወሃብቲ ሓገዝ ፍሉይ ሓገዝን ደገፍን ይገብሩሎም እዮም እቲ ብዝሒ ዝወሃበካ ገንዘብ በዚ ኣጠማምታ እዚ ከዓ እንተ በዝሐ 75 ሚእታዊ ናይቲ ዝወሃበካ ወርሓዊ ሓገዝ እዩ እዚ ማለት ከዓ 75 ሚእታዊ ካብ 446 ኢሮ 334 ኢሮን 50 ሳንቲምን እዩ ዝኸውን ዘሎ ኩሉ ሙሉ ሕጂ 446 ተደምሮ 334 ኢሮን 50 ሳንቲምን 780 ኢሮን 50 ሳንቲምን ትረክብ ኣለኻ ማለት እዩ እዚ einstiegsgeld ንክንደይ ግዜ እዩ ዝኽፈል ብዓንቀጽ 16 ቢ ቁጽሪ 2 ማሕበራዊ ሕጊ ካልኣይ መጽሓፍ መሰረት እዚ ደገፍ እዚ እንተነውሐ ን24 ኣዋርሕ ክፍቀድ ይከኣል እዩ እቲ ደገፍ ግን መብዛሕትኡ ግዜ ን6 ወርሒ ወይ ን6 ኣዋርሕ እንዳጎጃጀሉ እዮም ዘፍቅድዎ ምታን በብግዚኡ ነቲ ዝወሃበካ ዘሎ ደገፍ ገና ይምልከተካ ድዩ ኣይምልከተካን ክምርምርዎ ክኽእሉ ዝኾነ ምቅያራት ምስ ዝህሉ ከዓ እቲ ምርመራ ኣካል ወረቓቕትን ማስረጃን ንኸተቐርብ ክሓተካ ይኽእል እዩ ኣብዚ ምርመራ እዚ ኣብቲ ስራሕካ ዘይትሰርሕ እንተኾንካ ወይ ቀዋሚ ስራሕካ እንተዘይኮይኑ ተፈሊጡ ካብታ ሰዓት እቲ ኣንዳሓር እቲ ክወሃበካ ዝጸንሐ einstiegsgeld የቋረጽ ማለት እዩ እቲ ዝተኸፈለኒ einstiegsgeld ክመልሶ ኣለኒ ድዩ ኖ እዚ ደገፍ እዚ እግርኻ ንኽተክል ወይ ስራሕ ንኽትጅምር ሶሻል versicherungspflichtige
ከይትሽካይት ማለት እዩ ዝኽፈል ሓገዝ ስለ ዝኾነ ኣይምለስን እዩ። ክቡራት ተኸታተልትና ምሳና ብምጽናሕኩም እንዳኣመስገና እቲ ንኣይንሽቲክስ ጌልድ መረዲኢ ወይ መብርሂ ኢልና ሒዝናዮ ዝመጻእና መደብ ኣብዚ ዛዚምና ኣለና። ዝኾነ ዘይበርሀ ወይ ዘይተረዳእኩም ነገር እንተሎ ከዓ ብኮሜንት ወይ ብኢሜይል ክትሓቱና ትኽእሉ ኢኹም። ኣብታ ካልአይቲ ክፋል ከዓ ንኣመላልኣ ፎርሙላ ዝምልከት ሕፅር ዝበለ ቪድዮ ሒዝናልኩም ክንመጽእ ኢና። ክሳብ ሽዑ ሰሰናዩ እንዳተመነና ብሰላም ጽንሑ።